ስዒቡ ዝቐርብ ትሕዝቶና ዳሃይ መጽሓፍቲ ክኸውን፣ ንሎሚ ኸ እንታይ ዘተኮረ መጽሓፍቲ ዝተዳለወ እዩ? ጋዜጠኛ ሓይለኣብ ኣሰፋው ኣዳልይዎ ኣሎ፣ ናብኡ ከስግረኩም። ኣብ ዝሓለፈ ቅንያት ኣዳራሽ ኢምፐርያል ሆቴል ንስነ ስርዓት መመረቕታ መጽሓፍ ብዝተዓደሙ ኣፍቀርቲ መጽሓፍ ማሚቑ ኣምስያ። ኣብቲ ኣጋጣሚ ብጊደና የማነ ዝተሓትመት ዓስቢ ትጽቢት ዘርእስታ ልብ ወለድ መጽሓፍ እያ ተመሪቓ። ናይ ሎሚ ዳሃይ ሕትመት እምበኣር ኣብዛ መጽሓፍ ከተተኩር እያ። ደራሲት ጊደና የማነ እዛ መጽሓፍ ናይ መጀመርያ እያ። ዋላ እኳ ውዕዉዕ ስምዒት እንተሃለወ፣ መጽሓፍ ምጽሓፍ ብፍላይ ኣብ መጀመርያ ክብድ ይብል እዩ። መንእሰይ ጊደና እውን ተመሳሳሊ ስምዒት ከም ዝነበራ እያ ትገልጽ። ብተወሳኺ እቲ ተበግሶታት ከ እንታይ ክኸውን ይኽእል? ንዓይ እኳ ከም ጀማሪት ቁሩብ ክብድ ኢሉኒ እዩ። ኩሉ ግዜ ኸዓ ሓደ ነገር ክትጅምሮ ከለኻ ሓጋዚ የድልየካ። ኣፍልጦ ክህልወካ ከሎስ ኣየጸግምን እዩ። እዚኣ ከም ቀዳመይቲ መጽሓፈይ ምዃና ዝኾነ ኣፍልጦ ምስ ዘይነበረንስ ቁሩብ ክብድ ኢሉኒ እዩ። መበገሲየይ እኳ ካብ ንእሽተይ ከለኹ ናይ ስነ ጽሑፍ ፍትወት ነይርኒ። ንኣሽቱ ነገራት ከዓ ሓናጥጥ ነይረ ካብ ብቆልዓይ ማለት እዩ። ድሓር ንኣሽቱ ነገራት ከም ግጥሚ እንዳጸሓፍኩ ገለ እንዳዓበኹ እንዳኸድኩ ከዓ ዝያዳ እናቐጸልክዎ መጽየ። ኣብዚ ደረጃ ከዓ መጽሓፍ ዓስቢ ትጽቢት ከዓ ኣዳልየ ኣለኹ። ዝተፈላለዩ ደረስቲ ኪኖቲ ዝፈጥርዎ ዝተፈላለየ ዛንታ ፍልይ ዝበለ ኣርእስቲ እውን ይጥቀሙ እዮም። ደራሲት ጊደና የማነ ነዛ መጽሓፍ ዓስቢ ትጽቢት ክትብላ ምኽኣላ እምበኣር ናይ ገዛእ ርእሳ ምኽንያት ክህልዋ ይኽእል እዩ። ዓስቢ ትጽቢት፣ ከምቲ ርእስታ ዓስቢ ትጽቢት ክትብል ከለኻስ ንሓደ ትጽበዮ ነገርስ ዓስቢ ክትረኽበሉ ከለኻ ማለት እንዲ። እቶም ኣብዚ መጽሓፍ ዘለዉ ገጸ ባህሪ ብዝተፈላለየ ምኽንያት ሲ ናይ ትጽቢት እዋናት የሕልፉ እዮም። እዞም ሰባት እዚኦም ድሕሪ እቲ ዘሕልፍዎ ነዊሕ ትጽቢት ሲ ዝረኽብዎ ዓስቢ ኣሎ። ብኸምኡ እየ ዓስቢ ትጽቢት፣ ናይቲ ትጽቢት ዓስቢ እዩ። እቲ እሶም ድፍደይዎስ ነቲ ነዊሕ ዝነበረ ኩነታት እቲ መስገድል ዝነበረስ ዓስቢ ይረኽቡሉ እዮም። ዓስቢ ከዓ ናይ ብዙሕ ነገር ትኽፈሎ ዓስቢ ኣሎ። ፍረ ክፋእ ግብርኻ ትኽፈሎ ዓስቢ ኣሎ። ፍረ ጽቡቕ ትኽፈሎ ኣሎ። ትጽበዮ ዝሰኣንካዮ ነገር እንድሕር ደኣ ብትዕግስቲ ስጋብ መፈጸምታ በጺሕካ ከዓ ትኽፈሎ ዓስቢ ኣሎ። እዚኣ ዓስቢ ትጽቢት ኣወሃሂደን ዓስቢ ንትጽቢትን ብምግባረይ ከዓ እቶም ኣብኡ ዘለዉ ካራክተር እቶም ጠባያት ሲ እቲ ናቶም ናይ ትጽቢቶም ዋጋስ ንምግላጽ እየ ዓስቢ ትጽቢት ኢለ። ክሳብ መወዳእታ ብትዕግስቲ እንድሕር ተጸቢኻስ ትኽፈሎ ዓስቢ ኣሎ ማለት እዩ። እዛ 158 ገጻት ዝሓዘት ልብ ወለድ መጽሓፍ በብክፋላት ዝቖመት ኮይና፣ ኣብ መወዳእታ ድማ ብግጥሚ እያ ትዛዘም። ደራሲት ከምዚ ዓይነት ኣቃውማ ክትመርጽ ዘኽኣላ ምኽንያት እንታይ ክኸውን ይኽእል? ክልተ ምዕራፋት ኣለዋ። ኣብ መወዳእታ ኸዓ ሰለስተ ግጥምታት ኣለዋ ማለት እዩ። እተን ሰለስተ ግጥሚ ነቲ ዛንታ ሙሉእ ናይ ክልተ ምዕራፍ ዘገልጽ እዩ፣ ኣብ መወዳእታ ተጻሒፈን ዘለዋ ማለት እዩ። መጻሕፍቲ ኣንቢበ ኣለኹ፣ ልብ ወለዳት ኣንቢበ ኣለኹ። ከምዚኣ መወዳእታ ነቲ ዘሎ ኣንብብ ዝወዓልካዮ ዛንታ ዘጠቓልል ግጥሚ ኣጋጣሚ ዘየንበብኩ ከይኮን ኣይረኣኹን። ፍልይ ዝበለት ክትኮነለይ ኢለ እየ ከም ሓሳብ ገይረያ። ምናልባት ክህሉ ይኽእል ይኸውን። ኣነ ግን ከም መጠቓለሊ ናይቲ ዛንታስ ዋላ ነዛ መጽሓፍ ከየንበብካስ ነተን ሰለስተ ግጥሚ ኣንቢብካስ ትሕዝቶ ናይታ መጽሓፍሲ ብምሉእስ ክንጽረልካ ክእል እዩ። ጅስ ፍልይ ዝበለት ክትኮነለይ ኢለ እየ ከም ሓሳብ ኣቕሪበያ። መጻሕፍቲ ኣብ ኣቃውምኦምን ትሕዝቶኦምን እዮም ዝፈላለዩ። እዛ ዓስቢ ትጽቢት ዘርእስታ መጽሓፍ ትሕዝቶኣ ምስ ንርኢ። ትሕዝቶ ዓስቢ ትጽቢት ንብዙሕ ህይወት እያ ትትንክፍ። ማሕበራዊ ህይወት፣ ናይ ትምህርቲ ህይወት፣ ናይ ምፍልላይ፣ ኣዝዮም ኣብነታውያን ዝኾኑ ፍቑራት፣ ኣንጻር ናቱ ኸኣ ናይ ጠላማት፣ ናይ ሰብ ክብረት ዝጎድሎም ሰባት ከኣ ኣለዉ። ነዞም ጠባያት ብምልኦም ኣብ ሓንቲ ዛንታ ተጠርኒፎም ኣለዉ። እዞም ኣብዚ ዘለዉ ኩሎም ከኣ በብቲ ዝነበሮም ህይወትን ዘሕለፍዎ ጉዕዞን ዓዓስቦም ይኽፈሉ እዮም። ደራሲ ጊደና የማነ ነቲ ናይ ዓለም ወይ ድማ ነቲ ዝፈጠረቶ ኣእምሮኣዊ ኩነት ብዝግባእ ኣመሓዲራቶ ትርከብ። ንተግባራት ወዲ ብዓይኒ ጓል ኣንስተይቲ፣ ነቲ ናይ ሕብረተሰብ ኣረኣእያ ኣብ ደቂ ኣንስትዮ ብፍላይ ወጽዓ ጓል ኣንስተይቲ ናይ ዘይዓጅቦ ወገን ተሪር መርገጺ ወሲዳ ትርከብ። ሓደ በሊሕ ወዲ ብምፍጣር ነቲ ድሑር ኣረኣእያ ክትሰግሮ ክኢላ እያ። ደራሲት ጨካን ኣይኮነትን። ኣብ ድርሰታ ዝበደለ ክናሳሕ፣ ዝተበደለ ክከሓስ ብብርዓ ኣርእያ ኣላ። በዚ ድማ ኣገናዕ የድልያ። ንዓኣ ዝመስላን ዝመስሉን ክብርክቱ እናተመነኹ፣ ኣነ እውን ኣገናዕ እብላ። ስነ ጥበብ ኣንብብ። የቐንየለይ። መጻሕፍቲ ንጹር ዕላማን መልእኽትን ኣለዎም፣ በብኹርንዖም ድማ ኣገደስቲ እዮም። እዛ ዓስቢ ትጽቢት ዘርእስታ መጽሓፍ እውን ንጹር መልእኽቲ ከም ዘለዋ እያ ደራሲት ትገልጽ። እታ ቀንዲ መልእኽተይ ኣብዛ መጽሓፍ፣ ኣብ ህይወት ብዝተፈላለየ ኣጋጣምታት ንትወልዶም ደቅኻ፣ ብሕጋዊ ይኹን ብዘይሕጋዊ ንንወልዶም ደቅና ማለት እዩ። ምናልባት ኣጋጣሚ ይኸውን ብዘይ ድሌትካ ዝውለዱ ኣለዉ። እቶም ንወልዶም ደቅና ጽባሕ ንግሆ እንድሕር ደኣ ራኢ ዘለዎም ሰባት ኮይኖም ክዓብዩ ከሎ ተኾይኖም፣ ራኢ ዘለዎም ኮይኖም ክዓብዩ እንድሕር ደኣ ኮይኖም ሲ፣ እቲ መሰረታዊ እቲ ወላዲ እዩ እቲ ህይወቱ ዘመዓራርየሉ ብንእሽትኡ ከሎ። ስለዚ ዘየቦኡ ሂብካ ምዕባይ ወይ ወሊድና ንውላድና ምኽሓድ ሲ ሕማቕ በሰላ እዩ ዝገድፍ ኣብቶም ህፃናት። እሞ ሕጅስ መእረምታ በቃ ሰብሲ ክእረመሉ፣ እቲ ሕብረተሰብናስ ካብዚ ከምዚ ዓይነት ኣተሓሳስባስ ክርሕቕ ክኽእል ኣለዎ፣ ክነቅሕ ክኽእል ኣለዎ። ደራሲት ቅድሚ መጽሓፍ ምድላው ብዙሓት መጻሕፍቲ ምንባብ ብዙሕ ነገር ፈሊጥካን ተዳሊኻን ንኽትጸንሕ ሓጋዚ እዩ። ብሕጽር ዝበለ ክትብሎ ንዝደለኻ ብኸመይ ኣገባብን ሜላን ከም ትብሎ ትፈልጥ ኢኻ ድሕሪ ምባል። ብብዝሒ ዘንበብክዎ መጽሓፍ እኳ ልቢ ወለድ እዩ። ምኽንያቱ ኣብ ልቢ ወለድ ኣተኪረ ዘንብበሉ ምኽንያት ከዓ ክጽሕፍ ድሌት ስለ ዝነበረኒ፣ ናይቲኦም ዓበይቲ ደረስቲ ኣካይዳ ዝያዳ ክመሃረሉ ስለ ዝደሊ፣ እቲ ዛንትኦም ከ ከመይ እዩ እቲ መሳጥነቱ ከስተውዕለሉ ስለ ዝደሊ ብብዝሒ ኣብ ልቢ ወለድ መጻሕፍቲ እየ ዘተኩር። ሳይኮሎጂ መጽሓፍ ከዓ ደስ ዝብለኒ። መንእሰይ ጊደና ኣብ መወዳእታ ነዛ መጽሓፍ ንምድላው ዝተሓጋገዝዋ ብምምስጋን፣ ኣብ ቀጻሊ ክሕግዛ ዝኽእል ርእይቶን ነቐፌታን ካብ ኣንበብቲ ከም ትጽበያ ትገልጽ።